بسلامتنا تقبلوا فنوير سيفاب مكتال شوكو بصوركم تعزتنا كم يتوعلون لو محمد ثلاثة ميازي أفريقيا معلتم فرقان استدالوا هاجراون زيناتات حيزلكم قريبا لكم نمكتالكم بغرو زعد مساعدكم تصنح ميكايل حرقو فلماك ميكانت وتاتو فيلم علم لخاوي معلتي دحنت صنعنا دحنت باهلينا معبل بزبل تيما بسمرات تذكرا أب زوبا سيمناو كيه بحري بحتي قنبوت هاجراوي مع السرحتنيات تذكرا كوليجز نفلتت ماي نفحي بلوت وصيد نزامز قبو حمسان يغريتو حمشي ساسن شوعاتن تو مهارو شليمو أب زيناتات وصاي أب ليبانوس لعل حدا نتكلت مليون سبات نحرقات ميت كقالعو كم زخولو تقليصو منغستي غانا طلات عنا زوعل غنزباو دغف كغبرلو بامريكان زقرب حتو نصيغو بريزيدنت دونالد ترامب بريزيدنت فلاديمير بوتين ناي تليفون زر اكايدوم زرزر زينا علم لخاوي معلتي دحنت بدرجة هاجر بعشرين شومونتين ميازيا نسالسا جزيا بسمرا تذكرام بزباو ركبات هاكوس استلاكت حشتو بملكع تصاصاتو واحد اللو غير مسكل غرس غير كاوروبوي علم لخاوي معلتي دحنت صنع ناي دحنت باهلنا معبل بزبل تيما بمتحبار منسترعيا محبراو دحنتن هاجراو كونفدريشن سرحتنيتات ايرتران بعشرين شومونتين ميازيا ابسمرا تذكرام أبت صنبل المينستر عيون محبراو دحنتن حلافي شنفر قصص الصراح آتو يسيف تسفاي علامات ناي زخري مدب منقستي أسرحتن سرحتنيتاتن أبقداسن دحنتن تعنان أبوتا صراح حبراو مردأتا كم زطريون مقبار مخان قليسو نزلنا من تقبار صنوع ناي دحنت بهالي ممعوال أقداس مخان بمزقار حيال توفاينت أكلات من محدار تكالات نطوف تساتفو سرحتنيتات قلص مبهاهال كمون كاتسالن سرعون سلطنتاتن تمهرت المهاب كم زدل محبيرو نهاجراو كونفدريشن سرحتنيتات إيرترا وكيلو قال زسمعه أما خاري حق آتو هايلة تصفى ميكائيل بوغانو دحنتو استحلوه وحس هواهو سراح مسارات قطبا ومعمال مخان بمحبار حتى دحناتن تعنان أبوتا سراح لعل بقعات بزلو ممزنتات مكل خالون متقبارون كم زكا ألا جنزيبو هاجراو كونفدريشن سرحتنيتات إيرترا أم مقام كوميتيتات دحنات أبتكالات نزحلفتو مكروز تغس آتو هايلة موحاست عنون دحناتن استحلو بوتا سراح ولا قوا بقدامنت نأسرح تزم الكتن تمثله وهدا سرحتنيتاتن منقستن قدنتاو كم زخونا قليسو أما ودأتا أمينستر عيون محوراو دحنتن كإلا دحنتن تعنان آتو بينيام أحفرهم أبترقمن أقداسنتن دحنتن تعنان أبوتا سراح أصدم رهيبو أقدمون وكالت منستر عيون محوراو دحنتن هاجراو كونفدريشن سرحتنيتات إيرترا كمون أكايرتن سرحتنيتاتن كوباني هنس أبدوه زترخبلو كنا دحنت أبقصر نايتي كوباني مكيادو تفليت الله نابي كالزينا بسنسقرم بحث قنبوتو هاجراو مع السرحتنياتات ودا بسرحتنياتات درخن لمعات بزبل تيما بدرجة زوبا سيونا وكيحي بحري بعشرين شومونتن ميازيا باسع تذكرا حلافي جنفر هاكوس زوبا سيونا وكيحي بحري آتو هابتو مريم تسفا ميكيل أفزم حلال فو ملغتي بحث قنبوتو هاقعزو قالسي إيرتراوين سرحتنياتات حلفا كمزلو وابو مدقاس مدبات هاكوس نمعوات كلو ماكلات منقستن قنبارن نزقبرو زلو تران أوركتون مزقان أغريبو وانا كادي سرح ممحدار زوبا سيمنا وكيح بحرياتو كبرهم عند ميكائيل بوغن زغري بحتي قنبوت نيرتاويانا قداسيت كابز قبرا روحاحتات رئيس خامخال زبل مريح متكل منقس إيرترا كم زخونه بمحبار إيرتراويان سرحتنياتات هابقالسن ناتنت مخبار لولاونتن مدبات هنصت هاجرن زقبروو زلون عزو زابركتو طيشو زلونيا مدرخ نزبرخ قطباو عبيت عصفا سرحن توفاينتن زحات سلازخونه كل زيغا حدنتو تريرو كمرشا زخاخيروم ابتا قطامي چنفر مسعيون محبراوي دحنتن ناي دغف ملخت كقرب كلو اتناي زغرسن سرعات ببهلاو مسناروتات تميقو نيرو مشلام بلوصات تمهارو قدوس قني بمحدار وصي تمهارو كب زبل توغسوي
ኮሌጅ ስነ ፍልጠት ማይ ነፍሒ ኣብ ቀዳማይ ሴሚስተር ብሉፅ ውፅኢት ንዘመዝገቡ ተምሃሮ ዝሃቦ ናይ ኣፍልጦ ወረቐት ምስክር ናይ ዝኣብነት እዩ ወኪል ሪና ሳሙኤል ሃብቶ ሚካኤልን ዘዳሎ ፀብጻብ ያሲን ሳሌሕ ከቕርቦ እዩ ኮሌጅ ስነ ፍልጠት ማይ ነፍሒ ኣብ ቀዳማይ መንፈቅ ዓመተ ትምህርቲ 2025-2026 ኣብ ኣካዳሚያዊ ንጥፈቶም ብሉፅ ውፅኢት ንዘመዝገቡ 537 ተምሃሮ ትማሊ 29 ሚያዝያ ኣፍልጦ ሂቡም እቶም ነዚ ዝበቕዑ ተምሃሮ ኣብ ቀዳማይ ሴሚስተር ካብ 3.25 ክሳብ ሙሉእ 4 ነጥቢ ዘመዝገቡ እዮም ዲን ናይቲ ኮሌጅ ፕሮፌሰር ገብረያስ ጎዶም ኣብ ዘስማዕ ቃል ሓያል ናይ ዓይነት ስነ ምግባር ውልቀ ስነ ስርዓት መሕደራ ግዜ ውፍይነትን ቆራፅነትን ካብ ባህርያት ዕውት ተምሃራይ ምዃኖም ብምጥቃስ ዕላማት መደብ ንጻዕርን ውፅኢትን ተምሃሮ ኣፍልጦ ብምሃብ ኣብ ካልኦት ተምሃሮ ቅዱስ ቅንኢን ምሕዳር ከም ዝኾነ ገሊጹ ፕሮፌሰር ገብራይ ኣስዒቡ ካብቶም ነዚ ሽልማት ዝበቕዑ እቶም 468 ተምሃሮ ቀዳማይ ዓመት ኮይኖም 104 ካብኣቶም ሙሉእ 4 ነጥቢ ከም ዘመዝገቡ ብምጥቃስ እዚ ካብ ናይ ዝሓለፈ 8 ዓመታት ውፅኢት ዝለዓለ ምዃኑ ኣነፂሩ ኣብቲ ኮሌጅ 59 ሚእታዊት ካብ ተምሃሮ ካልኣይን ሳልሳይን ዓመት 37.4 ሚእታዊት ድማ ካብ ተምሃሮ ቀዳማይ ዓመት ደቂ ኣንስትዮ ምዃነን ብምጥቃስ እዚ ነቲ በብግዚኡ ዕቤት ዘመዝግብ ዘሎ ተሳትፎን ተወዳድርነትን ደቂ ኣንስትዮ ከም ዘመልክት ኣስሚሩሉ ተምሃሮ ኣብ ዝሃብዎ ርእቶ ኣብ ትምህርቶም ውፅኢታውያን ንክኾኑ ዝሓገዞም ብውልቃዊ ፃዕሪ ዝድራዕ ደገፍን ምትብባዕን ወለዲ መምህራንን ማሕበረሰብ ኮሌጅን ከም ዝኾነ ብምሕባር እቲ መደብ ኣገዳስነቱ ተራእዩ ብዝለዓለ ክድፋኣሉ ተላብዮም ብዓውድታት ስነ ህይወት ስነ ቅመም ፊዚክስ ሕሳብ ስታቲስቲክስ ከምኡውን ስነ ምድሪ ዘምህር ዘሎ ኮሌጅ ስነ ፍልጠት ማይ ነፍሒ ኣብዚ እዋን እዚ 2876 ተምሃሮ ኣለውዎ በሃገር ደረጃ ብዝተኻየደ ምኽንሻብ ጓል ኣንስተይቲ ዝኽልክል ዕዉት ጎስጓሳትን ኣስተምህሮታትን ብርክት ዝበላ ንኡዞባታት ነፃ ካብ ክሽቦ ኣውጀን እየን ከም ኣካል ናይዚ ኣብ ዞባ ማእከል ንኡዞባታት ዕዳጋ 54 ኣስመራን ተመሳሳሊ ስጉምቲ ወሲደን ኣለዋ ወከልቲ ኤሪና ዮናታን ዕብዮን ዳንኤል ወልዱን መልክዕ ፀብጻብ ኣዋሂዶም ዘዳለዎ ትሕዝቶ ኣርሲ መስመሮም ከተቕርቡ እያ ኣብ ዞባ ማእከል ንኡዞባታት ዕዳጋ ሓሙስን 4 ኣስመራን ወጊድ ንክሽፖ ብዝብል ቴማ ከካይዶ ብዝፀንሓ ጎስጓሳትን ምክትታልን ብ22-29 ሚያዝያ ነፃ ካብ ክሽፖ ኣውጀን ኣብ ንኡዞባ ዕዳጋ ሓሙስ ኣብ ዝተኻየደ ወግዓዊ ፅምብል ኣመሓዳሪት እቲ ንኡዞባ ወይዘሮ ሳሊሓ መሓመድ ዓሊ ኣብ ዘስማዓቶ ቃል ክሽፖ ብዘይካቲ ኣብታ ግዳይ ዝኾነት ጓል ኣንስተይቲ ዘስዕቦ ኣካላውን ስነ ኣእምሮኣውን ሃስያ ኣብ ማሕበረ ቁጠባዊ ኩነታት ስድራን ኮምን ዘኸትሎ ሳዕቤን ቀሊል ስለ ዘይኮነ ንቕሓት ወለዲ ክብር ድሕሪ ምዝኽኻር ነቲ ዕለት ክውን ዝገበሩ ኣካላት ኣመስጊና ኣብ ንኡዞባ 4 ኣስመራ ድማ ኣመሓዳሪት ንኡዞባ ወይዘሮ ኣልጋነሽ ትኩእ ክሽፖ ጓል ኣንስተይቲ ብዓይኒ መሰል ክረአ እንከሎ ምግሃዝ ሰብኣዊ መሰል ምዃኑ ጠቒሳ ንምክትኡ ዝካየድ ዕማማት ንኽወሓዝ ጎስጓሳትን ምክትታልን ብዝተወደበ መልክዕ ክቕፅል ኣዘኻኺራ ወከልቲ ሚኒስትሪ ዕዮን ማሕበራዊ ድሕነትን ብወገኖም ፀብጻብ ኮሚቴ ወጊድ ንክሽቦ ናይ ዝሓለፈ 5 ዓመታት ኣቕሪቦም ዋና ኣካየዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደ ብርሃንን ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደ ገርግስን ብወገኖም ነተን ዞባታት የውሃኖኦም ድሕሪ ምግላጽ ክሽቦ ክሳብ 2030 ካብ መላእ ሃገርና ንኽውገድ ንቑሕተራ ሕብረተሰብ ብሓፈሻ ናይ መራሕቲ ሃይማኖት ድማ ብፍላይ ክዓዝዝ ተማሕፂኑ ኣብ መወዳእታ ነቲ ዕለት ዝውክል ስነ ጥበባዊ መሰናዶታት ክቐርብ እንከሎ ንዕውታት ውድድር ሓፈሻዊ ፍልጠት ሽልማት ተዓዲሉ ህግደት ዞባ ጋሽባርካ በማሕበራዊ ስነ ፍልጠት ዘሰልጥኖ 129 ስራሕተኛታት ኣመሪቑ ንፀብጻብ ወኪል ኤሪና ዮናስ ተኸለ ኣብርሃም ዓንዶማርያም ህግደፍ ዞባ ጋሽባርካ ውድባውን ፖለቲካውን ስራሓቱ ብምስፋሕን ብምሕያልን ኣፍራይነት ዜጋታት ብሓፈሻ ናይ ጉጅለታት ህግደፍን ስራሕተኛታት ካልኦት ኣካላትን ድማ ብፍላይ ንምዕዛዝ ዝወደቦ ስልጠና ማሕበራዊ ስነ ፍልጠት ብ28 ሚያዝያ ተዛዚሙ ኣብቲ ካብ 19 ክሳብ 28 ሚያዝያ ኣብ ባሮንቱ ዝተኻየደ ስልጠና ካብ 15 ንኡዞባታትን ጨንፈር ኮርፖሬሽን ዘራእትን ጥሪትን ዝተዋፅኡ 68 ደቂ ኣንስትዮ ዝርከብኦም 129 ስራሕተኛታትን ኣባላት ጉጅለታት ህዝብን ከም ተሳተፉ ሓላፉ ፖለቲካዊ ጉዳያት ህግደፍ ዞባ ጋሽባርካ ኣቶ ኣሕመድ ጣህር ገሊጹ እቲ ስልጠና ማባእታዊ ስነ ሓሳብ ፖለቲካ ኣድላይነትን ግደን ውዳበ ታሪክ ህዝቢ ኤርትራ ካብ ጥንቲ ክሳብ ናጽነት ሃገራዊ ቻርተር ውድባዊ ስርዓትን መሰጋገሪ ቅዋምን ሃገርን ሃገራውነትን ስነ ኣእምራዊ ኩናትን መኸተን ሃይማኖታዊ ጥሩፍነት ተራ መንእሰያትን ደቂ ኣንስትዮን ኣብ መኸተን ልምዓትን ከምኡውን ካልእ ኣርእስታት ዘጠቓለለ ነይሩ
صحافي هግደፍ ዞባ ጋሽባርካ አምባሳደር መሐሙድ ዓሊ ጃብራ ኣብ ዝሃቦ ቃል ሰልጠንቲ ነቲ ብክልሲ ሓሳብ ሰማህርዎ ብግብሪ ክሰርሑሉን ኣርኣያ ክኾኑን ትፅቢት ከም ዝግበር ኣገንዚቡ ኣመሓዳሪ ዞባ ጋሽባርካ አምባሳደር መሐሙድ ዓሊ ሑሪ ኣብ መወዳእታ ንተራን ተሳትፎን ደቂ ኣንስትዮ ኣብ ምሕያል ማሕበራውን ፖለቲካውን ውዳበታት ብምስጋን ሰልጠንቲ ኣብ ምጥፋእ ጎዳእቲ ልምድታት ተጠቃምነት ትካላት ማሕበራዊ ኣገልግሎት ከምኡውን ምድንፋዕ ልምዓታዊ መደባት መሪሕ ተራ ክጻወቱ ኣዘኻኺሩ እዚ ከምዚ ኢሉ እንከሎ ሰልጠንቲ ኣብ ቀጽሪ መወኮሶ ሆስፒታል ባሮንቱ ወፈራ ጽሬት ኣካይዶም ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ብሃገራት ስካንዲኔቪያ ማለት ዴንማርክ ሽወደንን ፊንላንድን በብሃገሩ ጉባኤታት ንኡስ ጨናፍር ኣቃኒዖም በዚ መሰረት ንኡስ ጨንፈር ዴንማርክ ብ18 ሚያዝያ ብኮፐንሃገን ኣብ ዘካየዶ ሳልሳይ ጉባኤ ሓያል ውዳበ ብምፍጣር ተሳታፍነት ኣባላት ኣብ ሃገራዊ መደባት ንምዕዛዝ ብዝተኻየደ ጻዕሪ ዱልዱል መሰረት ተነጺፉ ምህላው ክግለጽ ከሎ ሓዳስ ኣካይዲት ኣካል ተመሪጻ ሃማድ ንኡስ ጨንፈር ሽወደን ብ25 ሚያዝያ ብከተማ ኦፕስላ ኣብ ዘቃንዖ ሓምሻይ ጉባኤው ድማ እቲ ጨንፈር ኣብ ዝተፈላለየ ሃገራዊ መረባት ሓያል ኣበርክቶ ዝገበረ ከምኡውን ነዊሕ ሰራትን ውፍያት ኣባላትን ዘለዎ ኣብነታዊ ኤርትራ ውዳበ ከም ዝኾነ ተሓቢሩ ኣብ ፊንላንድ ድማ ንፈለማ ግዜ ንኡስ ጨንፈር ሃማደ ተመስሪቱን ሓዳስ ኣካይዲት ኣካል ተመሪጻ ኣብቲ ኣደንበር ሃማደ ዞባ ኤውሮጳ ወይዘሮ ንግስቲ ጸጋይ ሓላፊት ውዳበታት ኤውሮጳ ወይዘሮ ከዲጃ ኣሕመድን ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቪያ ኣቶ መሐመድ ዓሊ መሐመድ ስዒድን ዝተረኸብሉ ጉባኤታት ናይ ዝሓለፈ ዓመታት ንጥፈታት ተገምጊሙን ንዝቕጽል እዋን ዘገልግል ሓሳባት ቀሪቦም زوركم تعذب سعيبو زغرب زيناتات هاجرات وصاي كونو مكتالكم كتقصول دقيمة بغبر عدم زينو مسنارو يتيف ناوت اللي زغركم تعذب تيسلا مكتالكم عزي مسكن زينا وصاي أب ليبانوس بسنك وتهدراو شرحيتات إسرائيل لوم عامت لعل حدا نتكلت مليون صوباتنا حركات إميتك قالعو كم زغل ودو بحورات هاجرات عتنكيهم أصات شعاتي متشيح كاباتهم درو تتسلم كم زلو زتقصت ودب اتي أهاز بنهري وسخ كم زلو أفليتو إسرائيل كافل ماز حالف ورح مقابيت أب ليبانوس بالتكايرو زلا مقعتات لعلي عيسرا ميتايت كاب هزب تهاجر كم التمزابلة صاباتين تصروم أما فارغ نايزي ورحزي بمنقونية أمريكا سبتحس مع مقرا صوصي كم تتحساب زقلت أول زلو أوان إسرائيل أب لعلي ليبانوس التكايرو مقعتات كم زسفحاتو يزقلت زلو بزيكازي إسرائيل سفيح كفال دوباوي ليبانوس تغطاتيرا كم زلاز تقصو ناي قربا تعذبتي اتوتادرا وفري كينو مدمساس من قصاص حزب الله زخيد ناي مسفح فاح اجندا كله كم زغلي امتو من قصاص حزب الله عتقو مزي ورد نليبانوس كتورا كم تغلا إسرائيل كتتنقل صينحا إسرائيل من قصاص حماس ندمساس بزبل علامة نسفح كفال وشمت غازا تغطاتيراتو كم زلاون صابات يردوم منقص غانا تأفافي طعناو حبريتا مس زغرب اب ممعبال نايتي صلات زوعل غنزباو دغف كم زغبرلو بامريكان زغربلو حتو نصيغواو امريكان غانا اماسيا نايتي احليفا اتهبو طعناو حبريتا او 5 عامات زتغبر 109 مليون دولار كتبيانه تطلب اغريبا نيرا اقدمهم لعلواي بيت فردي كينيان منقص زيمبابن تمساسال قدم كونت نزنبرو دغف امريكا كم زنصغو صبصابات يردوم بريزيدنت دونالد ترامبن بريزيدنت فلاديمير بوتين انتمال 29 ميازيا بغداي كونات يوكرين زتوكر ناي تليفون زربا كايدو تلعل حدا ساعات فرقان زوسد زرب مقصلتا نايتي امريكان روسيان نتي كونات بسلام معرف جمرو زرب كوينو هانات كم زنبر بريزيدنت ترامب حبيرو يتزرب بوندو اب مقراس توكسي زتوكر منبارو بمتقاس دما كقصل مخانو عرديو كلتيوم بريزيدنتات بتشعات مقابي تمساسال الزربا كايدو منباروم زذكريو روسيا كونات يوكرين بزتن معراف مس امريكا استجمر دبلوماسياو توبغسو ابزوبا ماكلاي مبراق تفطيرو بزلو زيرغو كونتات كونزف كم زي غبا كتغلص صنيحا روسيان ريبابليك كونغو ناب استفلالي صلاتات وبحبار كسر حبس ممع بصيحن بريزيدنتات كلتين هاغرات تمال 29 ميازا كتما موسكو روسيا بزكايرو زرب هاجراتهم أمداي ساعات عدنا حرشة وفر النقدن كم زت حاجة زافريتهم كما قالت السمع روسيا بريبابليك كونغو زي نطفو كوباناتات كتوافر كم تغل أميتالام
بزيكا زكلتين هاجرات اب مرايت سطا متحبارن كم صحيح لافليطنا لوا روسيا مس هاجرات افريقيا زلوا قطباوي ፖለቲካውን ጸጥታውን ሽርክነት እናሰፍሐ ይመጽ ከም ዘለዎ ጸብጻባት ረዱም ህዝባዊ ሪፐብሊክ ቻይና በቀዳማይ ረብዒ 2026 ምስ ሃገራት ማእከላይ ምብራቕን ኤውሮጳን ዘካየደቶ ንግዳዊ ምልዋጥ ምስቲ ናይ ቅድሚ ዓመት ተመሳሳለ ዋርሕ ክነጻጸር እንከሎ ብልዕሊ 14 ሚእታዊ ተወሲኹም ብመሰረት ጸብጻባት ኣብ ዝሓለፈ 3 ዋርሕ ኣብ መንጎ ክልቲኦም ወገናት ልዕሊ 40 ቢልዮን ዶላር ዝግመት ንግዳዊ ምልዋጥ ተኻይዱ ቻይና ናብቲ ዞባታት ዘካየደቶ መጠን ሰደድ በአስታት 17 ሚእታዊት መጠን ዘእተወቶ ድማ በአስታት 13 ሚእታዊት ከም ዝወሰኸ ተገሊጹ ኣብዚ ዝተጠቕሳ ዋርሕ ፖላንድ ሃንጋሪ ሪፐብሊክ ቼክን ምስ ቻይና ዝዓበየ ንግዳዊ ምልዋጥ ዘካየዳ ምዃነን ድማ ተፈሊጡ ኣብቲ መስርሕ ኤሌክትሪካውን ቴክኖሎጂካውን ፍርያት ዝለዓለ መጠን ምልዋጥ ከም ተኻየድሎም ንግዳዊ ጸብጻባት ክልቲኦም ወገናት ሓቢሮም ኩባንያ ቴክኖሎጂ ኣሜሪካ ማለት ሜታ ትሕቲ 13 ዓመት ዕድሚኦም ቆልዑ ማሕበራዊ ገጻት ኢንስታግራምን ፌስቡክን ከይጥቀሙ ክኽልክል ብዘይምኻሉ ንሕጊ ዲጂታላዊ ኣገልግሎት ከም ዝጣሓሰ ኮሚሽን ኤውሮጳ ሕብረት ከሲሶ እቲ ኮሚሽን ብመሰረት ዘቕረቦ ክሲ ኩባንያ ሜታ ትሕቲ 13 ዓመት ዕድሚኦም ቆልዑ ማሕበራዊ ገጻት ፌስቡክን ኢንስታግራምን ከይጥቀሙ ንዝኽልክል ናይ ገዛ ርእሱ ሕጊ ከተግብር ከም ዘይከኣለ ተሓቢሮ እቶም ቆልዑ ናይ ሓሶት ዕለተ ልደት ብምጥቃም بغليلو نا محبراوي قصات فيسبوكن انستغرامن كاوتو كم زغلو اتي كوبانيا دما نزين معقاتن مقوصارن وصيتاو سغمت كم زيوسدتي كوميشن وغيسوم كوبانيا ميتا نتكسي كم زوعلوم زرغاغت كساب شديشه ميتاوي تكاب عامتاوي اوتوتو مقصعات كوسنو لكم زغل باغوي امتالو مصنعتي كوميشن اوروبا حبرت كم زعبرو كاب 10 كساب 10 كلته ميتاوي تاملا اوروبا كاب زركوبو تحت 13 عامت زعدميهم هصانات ማሕበራዊ ገጻት ኢንስታግራምን ፌስቡክን ይጥቀሙ ኤውሮጳ ሕብረት ንኩባንያ ሜታ ብምጣሓስ ሕጋጋትን ምስጋር ተኣፋፊ ሓበሬታን ተደጋጋሚ መቕጻዕቲ ክብየነሉ ከም ዝጸንሐ ጸብጻባት ይሕብሩ ላዕለዋይ ባይቶ ኣሜሪካ ማለት ሴኔት ፕሬዚደንት ዶናልድ ትራምፕ ኣብ ልዕሊ ኩባ ወታደራዊ ስጉምቲ ከይወስድ ንዝኽልክል እማመ ነጺግዎ እቲ እማመ ብ47 ናይ ደገፍን 51 ናይ ተቃውሞ ድምፂ ከም ዝፈሸለ ድማ ተቃሊዑ እቲ ዝተነጽገ እማመ ፕሬዚደንት ዶናልድ ትራምፕ ብዘይፍቃድ ላዕለዋይ ባይቶ ኣብ ልዕሊ ኩባ ወታደራዊ ስጉምቲ ከይወስድ ዝኽልክል እዩ ነይሩ ፕሬዚደንት ትራምፕ ብዝኾነ ይኹን መንገዲ ንኩባ ናይ ምቁጻር ድሌት ከም ዘለዎን ኣብ ልዕሊኣ ወታደራዊ ስጉምቲ ክወስድ ከም ዝኽእልን ብተደጋጋሚ ክሕብር ጸኒሑ መንግስቲ ኩባ ብወገኑ ካብ ኣሜሪካ ክመጽእ ዝኽእል ወራር ንምምካት ድሉ ከም ዘሎ እዩ ዝገልጽ ኣሜሪካ ብዝሓለፈ ወርሒ ጥሪ ኣብ ልዕሊ ኩባ ብዝወሰነቶ ናይ ነዳድ እገዳ እታ ሃገር ኣብ ከቢድ ናይ ፀዓትን ቁጠባን ቁልውላው ተሸሚማ ከም ዘላ ዝፍለጥ እዩ ኣብ ሰሜናዊ ምብራቕ ናይጄርያ ብዝተኻየደ ሽበራዊ መጥቃዕቲ ብሕሩ 30 ሰባት ከም ተቐትሉ ካብቲ ከባቢ ዝተፈኖ ዜና ረድዩ በታ ብክፍለ ሃገር ኣድማዋራ ዝተፈጸመና 22 ሰዓታት ዝቐጸለ መጥቃዕታት ኣብ ልዕሊ ንዋት ከቢድ ዕንወት ከም ዝወረደን ሓያሎ ኣባይቲ ከም ተቓጸለን ሰመዚ ጸጥታ ናይጄርያ ሓቢሮ ምስ ሽበራዊ ጉጅለ ዳዕሽ ምትእሳር ዘለዎ ዕጡቕ ጉጅለ ናይቲ መጥቃዕቲ ሓላፍነት ወሲዱሎ ብ16 መጋቢት እውን ኣብ ሰሜናዊ ምብራቕ ናይጄርያ ብዝርከብ ክፍለ ሃገር ቦርኖ ብዝተኻየደ ተኸታታሊ ነፍሲ ቅትለታዊ መጥቃዕታት ልዕሊ 20 ሰባት ከም ተቐትሉን ሚእቲ ከም ዝቆሰሉን ኣይርስዕን ጸጥታዊ ኩነታት ሰሜናዊ ክፋል ናይጄርያ ብሰንኪ ተደጋጋሚ መጥቃዕታት መሊሱ ከም ዘንቆልቆለ ናይ ቀረባ ተዓዘብቲ ይገልጹ ኣሜሪካ ኣብ ወርሒ ታሕሳስ 2025 ኣብ ናይጄርያ ኣብ ልዕሊ ዝንቀሳቐሱ ሽብራውያን ደብዳብ ነፈርቲ ኣካይዳ ምንባራ ዝዝከር እዩ ዜናታት ንምዛም ቀንዲ ነጥብታቱ ክደግመልኩም ዓለም ለኻዊ መዓልቲ ድሕነት ጽኑዕ ናይ ድሕነት ባህሊ ነማዕብል ብዝብል ቴማ በስመራ ተዘኪራ ኣብ ዞባ ሰሜናዊ ቀይሕ ባሕሪ ባሕቲ ግንቦት ሃገራዊ መዓልቲ ሰራሕተኛታት ተዘኪራ
ኮሌጅ ስነ ፍልጠት ማይ ነፍሒ ብልፁ ውፅኢት ንዘመዝገቡ 597 ተማሃሮ ሸሊሙ ኣብ ዜናታት ወፃኢ ኣብ ሊባኖስ ልዕሊ 1.2 ሚልዮን ሰባት ንሓደጋ ጥሜት ክቃልዑ ከም ዝኽእሉ ተገሊጾም መንግስቲ ጋና ኣብ ጽላት ጥዕና ዝውዕል ገንዘባዊ ደገፍ ክግበረሉ በኣሜሪካ ንዝቐረበ ሕቶ ነጺግዎ ፕሬዚደንት ዶናልድ ትራምፕን ፕሬዚደንት ቭላድሚር ፑቲንን ናይ ቴሌፎን ዝርርብ ኣካይዶም ዝኸበርኩም ተዓዘብትን ሎም ቀትሪ ዝተዳለወ ዜናዊ ምስናዱ ኣብዚ ፍጸም ስለምክትታልኩም ማዝየ መስክን መሳርሕተይ ሙሴ ገብረ እግዚኣብሔር ንዕለታዊ ዜና ስፖርት ሒዙ ክመፀኩም ብወገን ግን ሰላም